ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቃር ስፖርት ኣብ ቀጠር ዝቀናዕ መበል 22 ውድድር ኩዕሶ እግሪ ዋንጫ ዓለም ንኽፍልም ትሕቲ 2 ሳምንታት ተሪፉ ኣሎ። በዚ ምኽንያት ድማ ኣብ ናይ ሎሚ ሰሉስ 8 ሕዳር 2022 ሰሙናዊ መደብ ስፖርት መዚ ኣብ ነፍሲ ወከፍ 4 ዓመት ዝካየድ ናይ ፕላኔትና ዝዓበየ ውድድር ኩዕሶ እግሪ ዝተኣሳሰር ኣብ ሜዳ ምሻን ዝለመደ ሓላዊ ልዳት ብ3 ሚልዮን ፓውንድ ንዕዳጋ ዝወረደት ታሪኻዊት ኩዕሶ ንሃገሩ ናብ ረብዒ ፍጻሜ ብምስጋሩ ካብ ጋንቱ ዝተባረረ ተጻዋታይ ዚዳን ዘዕነዎ ማዕጾ ቀትለት ዘስዓበ ጎል ብሓደጋ ነፋሪት ዝጠፍአት ጋንታ ዝብሉ ዘዛንዩ ዘገርሙን ዘስተንትኑን ዛዕባታት ሒዝናልኩም ኣብ ሰዓትና ደበኺልና ኣለና። ምክትታልኩም ብኽብሪ ንዕድም። ሰርጂዮ ጎይኮችያ ኣብ ዋንጫ ዓለም 1990 ኢጣልያ ሓላዊ ልዳት ኣርጀንቲና ኮይኑ ዝተሰለፈ ተጻዋታይ እዩ። ኣብዚ ሕጂ እዋን ዕድሚኡ 59 መሊኡ ዘሎ ጎይኮችያ ናብ ኢጣልያ ከምርሕ እንከሎ ተቐያሪ ናይ ኔሪ ፖምፒዶ ኮይኑ ተጓዒዙ። ይኹን እምበር ፖምፒዶ ኣርጀንቲና ምስ ሕብረት ሶቪየት ኣብ ዝነበራ ካልኣይ ፀወታ ምድብ እግሩ ስለዝተሰብረ ጎይኮችያ ኣብ ትዕለትትን ተሪፉ ኣብ ዝነበረ ግጥማትን ንዕኡ ተኪኡ ብምስላፍ ሃገሩ ንጀርመን ተኸቲላ ካልኣይ ደረጃ ንኽትሕዝ ዓብ እጃም ኣበርኪቱ። ኣብ ረብዒ ፍጻሜ ሃገራት ኣርጀንቲናን ዩጎዝላቪያን ኣብ ዝተራኸባሉ መዛዘም ፊዝካ ከይተነፍሐን ከሎ ጎይኮችያ ነገር ተፈጥሮ ኮይንዎ ሽንቲ ማይ ከፋኑ ደሊቱ ኣጠረ። ዝገብሮ ነገር ስለ ዘይነበሮ ግን ክሳብ መወዳእታ ተጸመም እሞ እቲ 120 ደቓይቕ ዝወሰደ ፀወታ ባዶ ምስ ተወድአ ክልቲአን ጋንታታት ናብ ፍጹም ቅላዕ ቅድሚ ምርሐን ነቲ ኣሸጊርዎ ዝዋዕለ ሽንቲ ማዩ ኣብ ሜዳ ከዓዎ። ብድሕሪዚ ካብተን ዝተሃርማሉ 5 ፍጹም ቅልዓት እተን ክልተ ክምዝገባን ከለዋ ሓንቲ ምስ ላዕለዋይ ወርወር ልዳት ተላኺዓ መኺና ነተን ክልተ ድማ ባዕሉ ኣድሒንወን። ከም ውፅኢት ናይዚ ድማ ኣርጀንቲና 3-2 ተዓዊታ ናብ ፍርቂ ፍጻሜ ሰጊራ። ኣብዚ ናብ ፍጻሜ ዝሕልፍ መድረኽ ኣርጀንቲና ምስ ኢጣልያ ኣብ ዝተራኸበትሉ ኸ ን120 ደቓይቕ ሓደ ብሓደ ብማዕረ ብዝኾነ ውፅኢት ዛዚማቶ። ኣብ ረብዒ ፍጻሜ መስርሕ ፍጹም ቅላዕ ቅድሚ ምክያዱ ኣብ ሜዳ ክሸይን ዝተገደደ ጎይኮችያ ነቲ ጋጣሚ ከም ዓወት ዝሕሰብ ጽቡቕ ፋል ስለ ዝረኣዮ ኣብዚ ፍርቂ ፍጻሜ እውን ቅድሚ መስርሕ ምውቃዕ ፍጹም ቅላዕ ምስ ሰለሳሉ ክቐድወናዩ ብምባል ኣብ ሜዳ ክሸይን መረፀ። ከም ትምኒቱ ድማ እቲ ብወዝቢ ዝተመሰለሉ ፋል ስለ ዘድምዐ ካብ ሮቤርቶ ዶናዶንን ኣልዶ ሴሬናን ንዝተላእኻሉ ክልተ ኳዕሳሱ ኣብ ትሕቲ ቁፅር ብምእታው ንኣርጀንቲና መሪሑ ናብ ፍጻሜ ሰጊሩ። ኣብ ፍጻሜ ኣርጀንቲና ዋላ እኳ ምዱብ 9 ደቓይቕ ብጀርመን 1-0 ተሳዒራ ዋንጫ ኣይተልዕል። ጎይኮችያ ግን ነቲ ኣብ ዋንጫ ዓለም ጀመሮ ቅድሚ ናይ መዛዘሚ ፍጹም ቅላዕ ኣብ ሜዳ ናይ ምሻን ልምዲ ክሳብ ጫማ ሰቀል ቀጺልዎ። ኣብ 1986 ዓ.ም ኣብ ሜክሲኮ ዝተኣንገደ መበል 13 ዋንጫ ዓለም ዋንጫ ዲያጎ ኣርማንዶ ማራዶና ተባሂሉ እንተተሰምየ ዘይምሕረሉ ይኮነን። እቲ ምንታይሲ እዚ ቅድሚ 2 ዓመታት ብሕማም ልቢ ዝዓረፈ ንጉስ ኩዕሶ እግሪ ዝያዳ ዝደመቐሉን ንዓለም ብዘስደምም ኩነታት ከም ብተይ ዝዓንደረሉን ውድድር ስለ ዝነበረ ብፍላይ ኣብ ግጥም ርብዒ ፍጻሜ ኣብ ልዕሊ እንግሊዝ ዘእትወን ብሸቶ ክፍለ ዘመን ማለት ጎል ኦፍ ዘ ሰንቹሪ ከምኡ ድማ ብኢድ ኣምላኽ ወይ ከዓ ሃንድ ኦፍ ጋድ ዝፍለጣ ክልተ ጎላት እተን ንዘን ትእለት ምስ ዋንጫ ዓለምን ስሙን ዝከራ ሸቶታት እየን። ኣብዚ ፀወታ ማራዶና ነታ ብሸቶ ክፍለ ዘመን ዝተሰምየት ጎል ካብ ፍርቂ ሜዳ ተበጊሱ ን5 ተጻወትን ሓላዊ ልዳት እንግሊዝ ፒተር ሽልተንን ኣሽኪዑ ነታ ኩዕሶ ምስ ሰኪዐት ዘወሃዳ ክኸውን ከሎ ነታ ብኢድ ኣምላኽ ተጽውዐት ጎል ከዓ ንዳኛ ብምትላል ብርእሱ ዝሃረማ ምሲሉ ብኢድዩ ኣብ ልዳት እንግሊዝ ከቲትዋ። ማራዶና ኣብቲ 115,000 ተዓዘብቲ ኣብ ስታድዮም ኣስቴካ ኣብ ዝተረኽብሉ ፀወታ ለቢስዋ ዝተሰለፈ ማልያ ግጥም ምስ ተዛዘመ ኣብ ኢድ እንግሊዛዊ ኣካፋሊ ክለብ ኖቲንጋም ፎረስት ስቲቭ ሆጅ ድሕሪ ምእተዋ ኣብ ዝሓለፈ ወርሒ ግንቦት ናይ ዝዓመት እዚ ልዕሊ 4 ሚልዮን ፓውንድ ወይ ከዓ 5.23 ሚልዮን ዶላር ኣሜሪካ ንኸተውፅእ ተገሚታ ኣብ መስመር ኢንተርነት ንመሸጣ ወሪዳ እኳ እንተነበረት ብ7.1 ሚልዮን ፓውንድ ወይ ከዓ 8.9 ሚልዮን ዶላር ኣሜሪካ ክትሽየጥ ክኢላ። ብዝለዓለ ዋጋ ጨረታት ተሸጠት ናውቲ ስፖርት ተባሂላ ድማ ክብሪ ወሰን ሒዛ ትርከብ። ነቲ ግጥም ብዳንነት ዝመርሐ ቱኒዝያዊ ዓሊ ቢናስር ብወገኑ ነታ ማራዶና ቅያስ ሰርሓላ ንሱ ግን ብጌጉ ንእንግሊዝ ንፍሽለት ዘቃላዕ ኩዕሶ ክሳብ ለይተ ሎሚ ንልዕሊ 36 ዓመታት ዝኣክል ዓቂብዋ ድሕሪ ምጽናሕ ዝመጽ ሰሙን ሰሉስ 16 ሕዳር ኣብ ለንደን ብመንገዲ ትካል ጨረታ ግርሃም ቡድ ናብ ዕዳጋ ከውርዳዩ። እዛ እንግሊዛዊ ጋሪ ሊንከር እውን ኣብዚ ፀወታ ንሃገሩ ካብ ብባዶ ምስዓር ዘናገፈታ ጎል ዘቑፀረላ ታሪኻዊት ኩዕሶ ካብ 2.5 ክሳብ 3 ሚልዮን ፓውንድ ንኽትሸጥ በቲ ኣጫራታይ ትካል ተተሚናላ። ደቡብ ኮርያ ኣብቲ ብሓባር ምስ ጃፓን ኮይና ዘዳለወቶ ዋንጫ ዓለም 2002 ካብ ትፅቢት ብዙሓት ገመቲ ወፃኢ ክሳብ ፍርቂ ፍጻሜ በፂሓ ነይራ።
الهاجر ناب قطم ربع فتصامين مسجر أب مدرخ حولي كامحلاف 16 هاجرات أقدما مس إيطاليا قديما مدوب 9 دقائق نايت صوتا حدا بحدا بزخونه وصي سلسته فتصامي تعواتيت نمفلاي 3 دقائق توسيخون دحرنا 27 دقائق قالس دما دبوب كوريا AHN جونغ هوان برأسو بزأتوا ورقاويت جول نيطاليا قلفاتا AHN جونغ أبتوان أبال إيطالياويت كلب بيروجاي نيرو أبتي كاب كلتا شح عمت مرتات حيزو مستا كلب بلغا حتسان حلو كلتا عمتات كا حموشت جوله ترايو كبركت كيلو وناني كلب بيروجا لوتشيانو غوتشي هاجرو بتي أب تحتي كلبو تترني فوت ساوت AHN جونغ كاب وردر وانش عالم كتلس لزيتو حتلو بونبو نوع النايتي كم أكهافالن أتكعين زنات زنبره دوب كورياو تتصاوتاي بمسراز كاب غانتو أباريرو AHN جونغ دقيمو أب دوركخيت بوريجيا أيكرق تسنيو هابرم زخونلنا أنصار إيطاليا كتصاوت كله ترايو أزدما نهاجراوي كرعتي قوسلي تراي زيكونه كم قبل علتها كرمي كل تعمتات معصوا زرحوت له هاجر زتفت سمع تتصابأ تكباري زغطرو نحدي نكوع السجري إيطاليا زدونن زعنون دموز كخفل مدب يبلين كبل دما تسمعه أزيز قمتن ريتون لوتشيانو غوتشي مس علي تاونتن فتحن تأساسيرو ماليا زي بلو كوناني سلازس عبي بيروجيا نوسانيا داقمي مميا أكايدا نوع اللغة AHN جونغ بتوسخ حد عمت كتناوحو حتتت يخون مبر تتصاوتاي نتزغربو لطلب بمنصق ناب ليج جابان أغنيو فرنساوي وحلي كوع السجري زين الدين زيدان مس وانش عالم بمتأثر بزحات من هالبات بتي أب شحن 1998 أب عدو أبز تسلاسل وردر هاجرو شامبيون بلانيتنا نخد كون زرأيو دنكي بقعتن زت تتصاوتو مريح تران يذكروا يغنو كالوت برك زبالو تخطاتلتي كوع السجرون من هالبات بتي أب كلتا شحن 6 عام تمرت أب ستاديوم أولمبيا برلين أب قطن فتصامي وانش عالم نيت علياوي تخالاي ماركو ماتيرازي بحيلي برأسو أفلبو بمسنبأ أبايتا زغنبولو غونصاو تكبار ايرسعون يخونو دغفتن تصاوتن جرمنايت كلب ايربي لايبزيج يخونو اغروم اب ستاديوم ريد بول ارينا زنبرو كالو تصاوتن بصحتن كن كابزي بزتفليه نزيدان زكرلو قرسلوم اتفصامي مبغسيو اب مبل 18 وانش عالم كوينو ب 18 سنه 2006 فرنسان دوب كوريان ناي مدب قطم ككايدا اب ستاديوم ريد بول ارينا تراخيبن أبتبني حبار عوت حدا بحدا استودع صوتا أب أجا مزامو بدافيد تريزيجي تتكيو زوات زيدان أقدمو بتشاكارد موسادون تسترغب وتصيتكا زعجب بزي من بارون أمنا تقطع نبره صوتا توديو ناب كفل مغير كدان نابزا تولوز نبره دما كمو يو عنص أنو معصو زبال أنترسيرو نت معصو بأغرو شندحو كمو تصيتغا تزيتهارمي كفال نايت معصو تلحزيتون بمتنو نوشتي عمبيسون أسر أما زيدان أطرفه بدعرزي ونانيتتي ستاديوم كلب لايبزيش نتي أبت معصو زورد عنوت كتسجنو أي مرساتن انتاي دا كم زلو حديقا كم حدا كرسيا كتعقبو سينا نتي استلحزتن زتة شفالغن أكال نايت معصو بورك أو حبري بستسمري ربع كورنع مقان حتيراخا كاب زيدان سترخبي مذكرتا زبل صحف أسفراتلو كساب حجدما كوميلو بنقص كوع السجري زفلت برازيلاو بيلي بزحلفو عوت هيوت كوع السجرن أدناقي ناي كوع السجر بقعتون بوزحات أب علم أب كرمي السرعة تتصاوتا يخون مبر أغدي مزهبو قمت وتصيت قطمات كوع السجري مس كون النت كنت أترن كله أب بزو حقات أميتات أجرن كبرون كخوني ترايو يخون مبر أب شحن 1994 نسو كولومبيا أنت وحدي أب مدرخ فرق فتسامي كتبت سيحايلو تنبيت كنقرن كله مصريتو كل سعابي كوع السجري تسمامعو اتمنتايسي كولومبيا قدمي ناب مبل 15 وانش عالم ممرحه اب زكايدتو 26 قطمات حنساب طراي كترتاع انكلا اب مصاري صوتاتات وانش عالم كاكل تغوله طراي كتزرق تجديدا وري ام وداتا قطم مصاري ناب كتما بونس ايرس تغعيزا نا ارجنتينا اب ماكل هاجران اب قدم دغفتان حموش تباديا غريفاتا اذا بورقاوያን ወለዶ بزفلطو بلصات ተጻውቲ ተጠርነቀት ሃገራዊት ጋንታ 23 سنه 1994 مس حبرات መንግስታት አሜሪካ ንኽትፋለም ኣብ ስታዲየም ሮዝ ቦል ካሊፎርኒያ ተረኽበት ግጥም ተጀሚሩ 34 ደቂቃ ምስተቆጽረ ተጻዋታይ አሜሪካ ጆን ሃርክስ ካብ ጸጋማይ ሸነኽ ቀሊው ናብ ክሊ ፍጹም ቅላዕ ኮሎምቢያ ዝለኣኻ ኩዕሶ ሓለቓ ጋንታ ኮሎምቢያ አንድሪያስ ኤስኮባር ክመልሳ ከብል ናብ ገዛ ልዳቱ ደርገማ بدحريو أبز قصة صوتا كلتين كانتات حانت جول زأتوا كخونا كلوا تقدم بعوت أمريكا كلت بحري تفتسمه أقدمها برومانيا 3 بحري تسعيراز نبرت كولومبيا ولكوا بدحري 4 معلتات نسويسرلاند كلت بادون ترتعتا وغلنت بسلزي واللت باقو كوانش علم تاليا رعاة غليلة ناب هاجرا تملست
ተጻዋቲ ኮሎምቢያ ሃገሮም ምስ ኣተው ድሕሪ 5 መዓልታት ኣንድሪያስ ኤስኮባር ምስ ዕረኽቱ ክዛነዩ ናብ ሓደ ኣብ ከተማ ሜድለን ዝርከብ መዘናግዒ ከባቢ ኸዱ። ኣብኡ ጸንሑ ገለ ሰባት ንኤስኮባር በታ ናብ ልዳቱ ዘእትዋ ጎል ሸለድዎን ለኸፍዎን። ንሱ ወገኑ ኣብ ኩዕሶ እግሪ ዘጓንፍ ብወዝቢ ዝተፈጥረ ጌጋ ምዃኑ ብምግላጽ ሓዲጎም መኪንኡ ተዓሽጋትሉ ናብ ዝነበረት ቦታ ኣምርሐ። ይኹን እምበር እቶም ሰባት ደድሕሪኡ ምስዓብ ኣብ መኪንኡ ምስ ኣተወ ሓደ ካብኦም ከም መቕጻዕቲ ናይታ ናብ ልዳቱ ዘመዝገባ ጎል ኣብ ነፍሲ ወከፍ ተኽሲ ብዓውታ ጎል ኢሉ እናጨደረ 6 ጥያይቲ ኣዝኒቡሉ ምስ ተሓባበርቱ መኪና ሃደመ። ኣብቲ ከባቢ ዝነበሩ ገለ ሰባት ቁፅር ሰሌዳ ናይታ መኪና ብምስናዶም ቀታሊ ኣብ ትሕቲ ቁፅር ፖሊስ ኣተወ። ኤስኮባር ብወገኑ ዝተገብረሉ ቁልጡፍ ረድኤት ናብ ሆስፒታል እኳ እንተበጽሐ ኣስታት ፍርቂ ሰዓት ምስ ጸንሐ ትንፋሱ ሓለፈት። 120,000 ዝኣክል ህዝቢ ኣብ ዝተረኽበሉ ኸዓ ኣብ መበል 27 ዓመት ዕድሚኡ ሓመድ ኣዳም ለበሰ። ቀታሊ ኤስኮባር ምዃኑ ዝተኣመነ ኦምቤርቶ ካስትሮ ሙኖዝ ድሕሪ 1 ዓመት ዝወሰደ ሕጋዊ መስርሕ ን43 ዓመታት ተፈርደ። እቲ ፍርዲ ጸኒሑ ናብ 26 ዓመታት ለጠቕ ዝበለ ክኸውን ከሎ ኦምቤርቶ ካስትሮ ግን 11 ዓመታት ጥራይ ኣብ ቤት ማሕቡት ጸኒሑ ኣብ 2005 ብምኽንያት ኣመክሮ ነጻ ተለቒቑ። ኣብ ቀትለት ኤስኮባርን ኣብ መልቃቅ ኦምቤርቶ ካስትሮን ብስዕረት ኮሎምቢያ ህጥር ዝበለ ገንዘብ ብውድድር ወይ ከዓ ስኮሜሳ ዝኸሰሩ ብጋሎም ብራዘርስ ዝጽውዑ ሳንቲያጎን ፔድሮ ዳቪድን ዝተባህሉ ዕሉላት ኣሰጋገርቲ ዕጸፋርስ ኣሕዋት ኢድ ከም ዘለዎም ይእመን። እቲ ዛንታ ዝተሓላለኸን ንውሕ ዝበለን ስለ ዝኾነ ግን ካልእ መዓልቲ ስፍሕ ብዝበለ መልክዕ ክንምለሶ ኢና። ኣብ ዋንጫ ዓለም 1994 ከምዚ ሕጂ 32 ሃገራት ዘይኮናስ 24 ተሳተፍቲ ነይረን። ኣህጉር ኣፍሪቃ ድማ 3 ኮታ ተሓዝዩላ ነይሩ። ነዘን 3 ትኬታት ንምውናን ኣብ ዝግበር መጻረይ ግጥማት ንምእታው 40 ሃገራት ተመዝገባ። ካብዚአን 4 ድሕረን ካብቲ መጻረይ ምዝሓበን 36 ሃገራት ተኻፊለን። ሓንቲ ካብዘን ሃገራት ድማ ዛምቢያ እያ። ኣብ ቀዳማይ ዙርያ ውድድር መጻረይ 5 ሃገራት ኣብ ዝርከብኦ ጉጅለ ቀ ዝተመደበት ዛምቢያ ንምድባ መሪሓ ናብ ካልኣይ ዙርያ ውድድር መጻረይ ሰገረት። ኣብ ካልኣይ ዙርያ ምስ ሃገራት ሴኔጋልን ሞሮኮን ድሕሪ ምምዳባ ብ27 ሚያዝያ 1993 ምስ ሴኔጋል ክትጻወት ናብ ርእሰ ከተማት ሃገር ናብ ዳካር ንምምራሕ ብመለለይ ቁጽሪ AF 319 ኣብ ዝተመዝገበት ሃቪላንድ C5 ቡፋሎ ዝዓይነታ ወተሃደራዊት ነፋሪት ተሳፈረት። እዛ ነፋሪት ክትነቅል እንከላ ኣብ 3 ቦታታት ነዳዲ ክትመልእ ወጢናያ ተበጊሳ። ፋልማይ መዕረፍያ ኣብ ዝኾነ ኮንጎ ከተማ ብራዛቪል ኣብ ዝበጽሓትሉ ጸገም ሞተር ከም ዘለዋ ኣንፈተት። ይኹን እምበር እዚ ሽግር ከም ዘለዋ እናተፈልጠ በረራ ቀጺላ ኣብ ካልኣይ መዕረፍያ ኣብ ጋቦን ከተማ ሊበርቪል ዓለበት። ኣብዚ እውን ነዳዲ መሊኣ ደጊማ ኣብ ሰማያት ሊበርቪል ጸንበለል በለት። እንተኾነ ግን ድሕሪ 2 ደቓይቕ ሓደ ካብ ሞተራታታ ብሓዊ ተሳዊሩ ካብ ኣገልግሎት ደው በለ። ቅድሚ ሓደ መዓልቲ ናብ ሞሪሸስ ዝበረረ ነታ ነፋሪት ዝመርሕ ዝነበረ ኣብራሪ በዚ ሃንደበታዊ ክስተት ተሰናቢዱ ካብ ውንኡ ወጻኢ ነቲ ካልኣይ ሞተር ብውንቡ ስለ ዝዓጽዎ እታ ነፋሪት ሓይሊ ኣልቦ ኮይና ነጥቑል ተነቒታ ካብ ገማግም ባሕሪ 500 ሜትሮ ርሒቓ ኣብ ማያት ኣትላንቲክ ውቅያኖስ ወደቐት። 18 ተጻወቲ ሃገራት ጋንታ ዛምቢያ ዝርከቦም 30 ኣብታ ነፋሪት ተሳፊሮም ዝነበሩ ኣብረርቲ ስታፍ ናይታ ነፋሪት፣ ጋዜጠኛታት፣ ሓለፍቲ ፌደሬሽን ኩዕሶ እግርን ሚኒስትሪ ስፖርትን ዛምቢያ ድማ ሂወቶም ሲኖም። ኣብቲ እዋን ምስ ኔዘርላንዳዊት ክለብ PSV ኣይንድሆቨን ተሓቂፉ ዝነበረ ሓለቓት ሃገራዊት ጋንታ ካሉሽያ ቦልያ ኣብ ኔዘርላንድ ብምንባሩ ካብ ኤሮጳ ተበጊሱ ምስ ጋንቱ ኣብ ሴኔጋል ክራኸብ መደብ ስለ ዝሰርዐ ካብዚ ስርማዓት ተሰወረ። ነቲ ዘሕዝን ቅስፈት ደቂ ሃገሩኻ ናብ ማዕርፎ ነፈርቲ እናተጓዓዘን ከሎይ ሰሚዕዎ። ብድሕሪዚ ትራጂካዊ ሓደጋ ኣብ ሓፂር እዋን ዝቆመት ሃገራዊት ጋንታ ዛምቢያ ብካሉሽያ ቦልያ እናተመርሐት ኣብ ዝቐጸለቶ ውድድር ምጽራይን ዋንጫ ዓለም ናብ ኣሜሪካ ካብ ምጋሽ እኳ እንተበኾረት ካብ ምድባግን ካልኣይ ደረጃ ሓዘት። ድሕሪ 1 ዓመት ኣብ ቱኒዝያ ዝተኻየደ ዋንጫ ኣፍሪቃ እውን ንብዙሓት ብዘገረመ ተርእዮ ኣብ ፍጻሜ ብናይጀርያ ጥራይ ተበሊጻ ካልኣይ ተርታ ተሰርዐት። እዚ ሓደጋ ካብ ዘጋጥም ልክዕ ድሕሪ 18 ዓመታትን 9 ወርሕን ጋቦንን ኢኳቶሪያል ጊኒን ብሓባር አንገቲ መበል 28 ዋንጫ ኣፍሪቃ ኮይነን ቀረባ። ዛምቢያ እውን ኣብዚ ካብ 21 ጥሪ ክሳብ 12 ለካቲት 2012 ዝተሰላሰለ ውድድር ተሳታፊት ነበረት። እዛ ኩሉ ግጥማታ ኣብ ኢኳቶሪያል ጊኒ ዘቃንዐት ቺፖሎፖሎ ብዝብል ቅጽል ስም ትጽዋዕ ጋንታ ናብቲ 30 ዜጋታታ ዝሃለቕሉ ሃገረ ጋቦን ክትከይድ ዝነበራ እንኩ ዕድል ኣብ ፍጻሜ እንተደኣ ሰጊራ ጥራዩ ዝነበረ። ባህጋ ሰሚሩላ ድማ ንኹሉ መድረኻት ሰጊራ ኣብ ፍርቂ ፍጻሜ ንጋና ውዲቓ ናብ ጋቦን ትገሸሉ ትኬታ ውሓሰት። ኣብ ከተማ ሊብረቪል ድሕሪ ምእታዋ ኸዓ ተቐዳዲማ ናብቲ ተጻወታ ሂወቶም ዝኸፈልሉ ኣትላንቲካ ውቅያኖስ በፂሓ ናይ ዝኽሪ ዕምባባ ብምንባር ብጸሎትን ንብዓትን ዘከረቶም።
ነታ ጋንታ መሪሑ ኣብ ትጋጣሚ ዝተኻፈለ ኣብቲ እዋን መዝነት ፕረዚደንት ፌደሬሽን ኩዕሶ እግሪ ሃገሩ ሒዙ ዝነበረ ካብቲ ኣስታት ክልተ ዕቁድ ዘቑፀረ ሓደጋ ድማ ዕድሉ ፀቢቑሉ ብህይወት ዝተረፈ ካሊሻ ቡዋልያ እዩ ነይሩ። ንሱ ኣብ ትጋጣሚ ኣብ ዘቕረቦ ሓፂር ዘረባ ኣብ 1993 ቺሎፖሎ መብፃዕ ንምፍፃም ናብ ዝመፅያ ነይራ እንተኾነ ግን ኣይተዓወተትን። ኣብ ክንድኡ ግን ሓደ ጅግንነታዊ ሸቶ ማለት ንወላዲትናን ሃገርናን ዛምቢያ ክብሪ ንምምፃእ ህይወቶም ወፍዮም። ሕጂ እውን ንዓና ናብዚ ኣምፂኡና ዘሎ ዕላማ ንሱ እዩ። እቲ ፍልልዩ ንሕና ብህይወት ስለ ዘለና ንሳቶም ግን ስለ ዝሓለፉ ጥራዩ ብምባል ተፃወቱ ንኽብሪቶም ዝሓለፉ ዛምቢያውያን ክብሉ ነታ ዋንጫ ንምዕታር ዝከኣሎም ክገብሩ ተላብዩ። ነዚ ረዚን ሓላፍነት ዝተሰከሙ ብዙሓት ተፈላጥነት ዘይብሎም ተፃወቲ ቺሎፖሎ ነቲ ከም በዓል ዲድየር ድሮግባ፣ ኮሌ ቶሬ፣ ምንኣስ ሓዉ ያያ ቶሬ፣ ዲድየር ዘኮራ፣ ቼክ ቲዮቴ፣ ጀርቪኒዮ፣ ሰሎሞን ካሉ፣ ዊልፍረድ ቦኒን ካልኦትን ብዝኣመሰሉ ሱምያት ተፃወቲ ዓበይቲ ክለባት ፕሪምየር ሊግ እንግሊዝ ዝተተኸተኸት ኣይቮሪኮስ ን120 ደቓይቕ ገቲሮም ሒዞማ ድሕሪ ምምሳይ 18 ህራማት ብዝሓተተ መፈላለይ ፍጹም ቅላዕ 8-7 ተዓዊቶም ወነንቲ ዋንጫ ኣፍሪቃ ኮይኖም። ቅድሚ 18 ዓመታት በቋሕሰም ን18 ተፃወታ ኣብ ሓደ ረፍዲ ብቕፅበት ሰኣነት ቺሎፖሎ 18 ፍጹም ቅላዓት ብዝወሰደ ፍጻሜ ዓወት ንነዊሕ ዓመታት ኣብ እምሮ ዛምቢያውያን ሰፊሩን ዝነበረ ስንብራት ቁስሊ ብዓወት ዘኒናቶ። ከውራት ተኸታተልትና ንሎሚ ኣዳሊና ዝነበርና ሰሙናዊ መደብ ስፖርት ተፈጺሙሎ። ዝመጽእ ሰሙን ብኻልእ ፍልይ ዝበለ ትሕዝቶታት ክሳብ ንራኸብ ንኹልና ሰላምን ጥዕናን ክኾነልና እናተመነና ንሰናበተኩም።